ከመይ ውዒልኩም ህዝቢ ኣምላኽ? ከመይ ውዒሉ ሰንበት? መዛሙራን ብጣዕሚ ጎይታ ባርኩም። የመሓፍትና ጸጋ ከተተመሊሱ ይብዛሕ። ብጣዕሚ ደስ ዘብል መዓልቲ ውዒሉ። ብዛዕባ ክብሪ ኣምላኽ ዝውረየሉ እዋን ኮይንልና ውዒሉ። ዕቤት ኣምላኽ፣ ምሕረት ኣምላኽ ዝዓበየሉ ግዜ ኮይንልና ውዒሉ። ሎሚ እውን ሕጂ እውን ብዛዕባ እቲ ሒዝናዮ ዘለና ቃል ኣምላኽ ካብኡ ዝወፅእ ኣይኮነን። ከምኡ እንዳበለ እዩ ዝኸይድ፣ እቲ ኣገልግሎት እንዳተወራረሰ እዩ ዝኸይድ። እቲ ሓደ ነቲ ሓደ ይሰርሕ፣ እቲ ሓደ ከዓ ነቲ ሓደ የዳልወሉ። መዛሙራን ጎይታ ባረኩም። ትኺለ ናብ ቃል ኣምላኽ ክኸይድ እየ፣ ምእንቲ ምስ ግዜና ክንከይድ። ናይ ሎማዓንቲ ንሪኦ ቃል ኣምላኽ ብዛዕባ ቅዱስ ዘይቲ ቅብኣት እዩ ዝብል ኣርእስቲ እዩ። ይረኣየና ኣሎ ምሽ? ኦኬ። ኣራይ፣ እቲ ክንሪኦ ደልየ ዘለኹ ኣርእስቲ እንታይ እዩ? መጀመርያ ቅዱይ ዘይቲ ቅብኣት ዝበሃል እንታይ ምዃኑ ክንርኢ ኢና። ስዒብና ድማ እንታይ እዩ ትሕዝትኡ፣ ንምንታይ ከ ዝጠቅም እንዳበልና ከምኡ እንዳበልና ክንርኢ ኢና። ብጥቕሚ ክንጅምር፣ ጥቕሚ ቅዱስ ዘይቲ ቅብኣት እንታይ እዩ? እቲ መጀመርያ ነገር ኣርባዕተ ኣርእስታት፣ እቶም ቤዚክ ዝኾኑ ኣርእስታት ክንርኢ ኢና። እቲ ቀዳማይ እንታይ እዩ? ሓደ ነገር ወይ ሓደ ሰብ ንኣምላኽ ከም ዝተወፈየ ምእዋጅ ይጠቅም። እቲ ካልኣይ ነጥቢ ድማ ንመለኮታዊ ዕማም ስልጣን ምሃብ ይጠቅም። እቲ ሳልሳይ ነጥቢ ድማ ንህላወ ኣምላኽ በረኸቱን ሓይሉን እንታይ ንምግባር? ንምውካል ይጠቅም። እቲ ራብዓይ ነጥቢ ድማ እንታይ ወይ መን ናይ ኣምላኽ ምዃኑ ንምምልካት ይጠቅም። እዚአን ነጥብታት ንእግሪ መንገድና እንዳርኣናየን ክንከይድ ኢና። ኣብ መጀመርያ ብሉቃስ ክጅምር፣ ሉቃስ 4:18 ክሳብ 19 እንታይ ዝብል ቃል ኣምላኽ ንርኢ? ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ እዩ። ንምሩኻት ክመልስ፣ ንዕዉራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ፣ ሕሪተ ዓመት እግዚኣብሔር ክሰብኽ ለኣኸኒ ኢሉ። መን እዩ ዝዛረብ ዘሎ? ጎይታና የሱስ ማለት እዩ። እንታይ እዩ ዝብል ዘሎ ኣብዚ? እቲ ክገብሮ ዘለዎ ክገብሮሲ እንታይ ኣለኒ ኢሉ? ቅብኣት ኣለኒ። መን ቀቢእኒ ኢሉ? እግዚኣብሔር ቀቢእኒ ይብል ኣሎ ማለት እዩ። ተረዲእና ኣሎ ምሽ? ሓደ ቅብኣት ክህልወካ ከሎ እንታይ ማለት እዩ? ንእግሪ መንገድና እተን ኣርባዕተ ነጥብታት ሳብዚአን ኩለን ተጠቓሊለን ኣለዋ ማለት እዩ። እቲ ክገብሮ ዝመጸ ንክገብሮስ እንታይ ኣሎ? ስልጣን ኣለዎ። እቲ ክገብሮ ዝመጸ ንክገብሮስ እንታይ ኣሎ? ብቕዓት ኣለዎ። እቲ ክገብሮ ዘለዎ ንክገብር ዝተጸውዐ እውን ንሱ ምዃኑ ይነግረና ኣሎ ማለት እዩ። እንድሕር ደኣ ኣብ ዕብራይስጥ ርኢናዮ፣ መሲሕ ወይ ከዓ ብግሪክ እንድሕር ደኣ ርኢናዮ፣ ክርስቶስ ዝብል ሽም ተዋሂብዎ ኣሎ። እሱ ድማ እንታይ ማለት እዩ? ቅቡእ ማለት እዩ። እምበኣርከስ የሱስ ክርስቶስ ቅቡእ ናይ መን እዩ? ናይ እግዚኣብሔር ኣምላኽ እዩ። እምበኣር ካብኡ ከይወፃና ኣብዚ ዙርያ ክንከይድ ኢና። እምበኣርከስ ቅብኣት እንታይ እዩ? እንታይ እዩ ትሕዝትኡ? ኣምላኽ ዝኾነ ነገር ክዛረብ ከሎ ትርጉም ዘለዎ ዘረባ እዩ ዝዛረብ። ኣብ ዘጸኣት 30:22-25 እንድሕር ደኣ ርኢናዮ፣ እግዚኣብሔር እቲ ቅብኣት ካበይ ክስራሕ ከም ዘለዎሲ ነጊርዎም። ካብ ዝተፈላለዩ ኣትክልቲ የእዋም ድማ ኣዚዝዎም። ንምንታይ እግዚኣብሔርሲ ሓደ ሓሙሽተ ዝኾኑ ኣትክልቲ መሪጹ? ክንደይ ኣትክልቲ ኣብ ዓለም ፈጢሩ ኣሎ? ንምንታይ ከ እቶም ሓሙሽተ ንበይኖም ንቅብኣት ክኾኑ ኢሉ ዝመረጾም? እግዚኣብሔር ኩሉ ሻዕ ኣብ ስርሑ እንታይ ይገብርኒ? ኣይጋገን እዩ። ኩሉ ኸኣ ብሉይን ሓድሽን ኪዳን ብዛዕባ መን እዩ ዝዛረብ? ብዛዕባ ክርስቶስ፣ ብዛዕባ ኢየሱስ እዩ ዝዛረብ። ስለዚ ክንሪኦ ኢና ዘጸኣት 30:22 ክሳብ 25። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ካብ ዝበለጸ ጥዑም ጨና ንዓኻ ውሰድ፣ 500 ስቃል ዝነጥብ ከርበ፣ ፈራቑ ኸኣ ማለት 200 ስቃል ካብ ጥዑም ጨናኡ ቃርፋ፣ ካብ ጥዑም ዝጨናኡ ቃንጫ ዶሬራ ድማ 250 ስቃል፣ 500 ስቃል መቕደስ ከኣ ካብ ሳኒማኪ፣ 1 ሂን ዘይቲ ኣውሊዕ ድማ ክገብር ኣዚዝዎ ማለት እዩ። ሽዑ ድማ እንታይ ኢሉ? ንእኡ ከም ብልሓት ገባር ቅብኢ እተገበረ ቅብኢ። ብልሓት ገባር ቅብኢ ማለት እንታይ? ንቅብኢ ክሰርሕ ዝኽእል በሊሕ ሰብኣይ ጌርካስ እንታይ ግበሮ? ኣዳልዎ ማለት እዩ። ሽዑ እንታይ ግበሮ ኢሉ? ሽዑ ቅዱስ ዘይቲ ቅብኣት ግበሮ። ክንደይ ኣትክልቲ ጠቒሱ ኣሎ? ሓሙሽተ ጠቒሱ ኣሎ። እንታይ ኢልዎ ኸ ቀጺሉ? ንሱ ቅዱስ ዘይቲ ቅብኣት ይኹን ኢሉ ድማ ተዛሪቡ። ቀጺልና እንድሕር ደኣ ርኢናያ፣ ክንደይ ዓይነት ኣትክልቲ ርኢና? ሓሙሽተ ርኢና ኣለና። እቲ ቀዳማይ እንታይ እዩ? ከርበ። እቲ ካልኣይ እንታይ እዩ? ቃርፋ። እቲ ሳልሳይ እንታይ እዩ? ዶሬራ። እቲ ራብዓይ እንታይ እዩ? ሳኒመክ። እቲ ሓምሻይ ከ እንታይ ይኾን ኣሎ? ኣውሊዕ። እምበኣርከስ እግዚኣብሔር ክመርጾም እንከሎ እዞም ተኽልስ ንምንታይ እዩ መሪጽዎም? እንታይ መንፈሳዊ ምስጢር ስለ ዘለዎ እዩ ብድሕሪኡ ኸ ዝተመሪጾም? በብሓደ ክንሪኦ ኢና። በቲ ቀዳማይ ክንጅምር ኢና። ከርበ። ከምዛ ኣብ ስእሊ ንሪኦ ዘለና ኦም ከርበ ከምዚ ይመስል። ከርበ ካብኡ ዘይቲ ከተውፅእ ከለኻ ናቱ መስርሕ ኣለዎ። እንታይ ኢኻ ትገብር? ከምዛ ኣብ ስእሊ ትርእይዎ ዘለኹም ነቲ ላዕለዋይ ኣካላቱ እንታይ ትገብሮ? ንዕኡ ትጎድኦ ወይ ከዓ እንታይ ትገብሮ? ተቑስሎ። ሽዑ ካብኡ እንታይ ትእክብ? ዘይቲ ድመስል ቀይሕ፣ ከምዚ ትርእይዎ ዘለኹም ቀይሕ ፈሳሲ ትእክብ። እቲ ቀይሕ ፈሳሲ ክኸውን ኣብኡ እንድሕር ደኣ ጸኒሑ ድማ ከምቲ ኣብ ጎኑ ትርእይዎ ዘለኹም እንታይ ይኸውን? ይደርቕ። ከምኣ ጌርካ እያ እቲ ሃርቨስት ትኸውን ማለት እዩ። ካልእ ዓይነት ሃርቨስት ኣገባብራ የብሉን። ቀጺልና እንታይ ክንርኢ ደልየ ኣለኹ? ንምንታይ ላዕለዋይ ኣካል ጥራሕ ይቆስል? እንድሕር ደኣ ርኢናዮ፣ ሓንቲ ኦም ክልተ ቀጸላታት ኣለዋ። ናብ ዲቴይል ኣይንኸይድን፣ ግን እቲ ቀዳማይ ቀጸላ እንታይ እዩ? ደጋዊ ቀጸላ ተባሂሉ ይጽዋዕ። እቲ ውሽጣዊ ድማ እንታይ እዩ? እቲ ካልኣይ ድማ ውሽጣዊ ቀጸላ ተባሂሉ ይጽዋዕ። እንድሕር ደኣ ርኢናዮ፣ ከርበ ሃርቨስት ክንገብሮ ከለና ወይ ክንእክቦ ከለና፣ ነየናይ ጥራሕ ኢና ንእክብ? ነየናይ ኢና ንጎድእ? ነቲ ቀዳማይ ቀጸላ። ቀዳማይ ቀጸላ ካልኣይን ቀጸላን ፍልልዩ እንታይ እዩ እንድሕር ደኣ ኢልና፣ እቲ ቀዳማይ ቀጸላ ብዘሎ መኣዝን ካብ መሬት ስሒባ እታ ተኽሊ ናብ ጨናፍራ ክትልእኾ ከላ ብምንታይ ትጥቀም? በቲ ቀዳማይ ቀጸላ። ከም ናይ ሰብ ክንሪኦ ከለና ብዘሎ እንታይ ማለት እዩ? ኣብኡ ብዘሎ መትኒ፣ ናይ ደም ሰራውር፣ ብዘሎ ነርቨስ ሲስተም፣ ብናይ ሰብ ክንሪኦ ከለና ማለት እዩ። ኩሉ ነገር ኣብ ምንታይ ዝርከብ? ኣብቲ ቀዳማይ ቀጸላ እዩ ዝርከብ። ሰብ ድሕሬኻ እንድሕር ደኣ ተንኪፍካ፣ ከም ዝተንከፈካ ርዳእካ ዶ? ኒውሮን ሲስተምስ ዝበሃል ምሽ? ኣትክልቲ ድማ ናቶም ዝኾነ ኒውሮን ሲስተምስ ኣለዎም፣ ስምዒት ኣለዎም። ክንሪኦም ከለና ወላ ሓደ ደይስምዖም እዩ ዝመስለና፣ ግን ናቶም ስምዒት ኣለዎም። ብምንታይ እዮም ኮሙኒኬት ዝገብሩ? ሲግናልስ ዝበሃል። እቲ ሲግናል ሓደ ጉድኣት ክትጎድእ ከለኻ ንብዘሎ ኣብታ ተኽሊ እንታይ ይህብ? መልእኽቲ ይሰድድ። ኣብዚ ኣካል እዚ እንታይ ይግበር ኣሎ? ይጉዳእ ኣሎ ድብል መልእኽቲ እንታይ ይገብር? ይሰድድ። እቲ ካልኣይ ቀጸላ ክንሪኦ ከለና ግን ውሽጣዊ ቀጸላ እዩ። እሱ ኣብኡ ንምንታይ ይጠቅም? ደው መበሊ። ብናይ ሰብ ክንሪኦ ከለና እንታይ ማለት እዩ? ዓጽሚ። ወዲ ሰብ ብኣዕጽምቲ እዩ ደው ድብል ሓቂ። እንታይ ይጠቅም እቲ ዓጽሚ? ፍሬም ይኾነካ ማለት እዩ። ርኢኻ ሽዑ ክስቶ ነዊሕ እዩ፣ ክስቶ ሓጺር እዩ፣ ክስቶ ከዓ ረጒድ እዩ፣ ክስቶ ከዓ ቀጢን እዩ እንዳልካ ከዓ በቲ ፍሬም ከዓ ንሰብ ከዓ እንታይ ትገብሮ? ትገልጾ። ብዘይ ፍሬም መግለጺ የለን። እምበኣር ነታ ተኽሊ ተኽሊ ድገብራ ሓንቲ ኦም ክትበሃል ተኾይና እንታይ ክትኮን ኣለዋ? ዓባይ ክትኮን ኣለዋ ሓቂ። ልዕሊ ኩለን ጸብለል ክትብል ኣለዋ። ንእሽተይ ተኾይና ኦም ንብላ ዲና? እምበኣር እቲ ሽማ ምንታይ ድፈላለ ኣሎ? ኣብቲ ውሽጣዊ ቀጸላ እዩ ድፈላለ ዘሎ ማለት እዩ። ንምንታይ እዩ ካብ ከርበ ውሽጣዊ ቀጸላ ዘይንትንክፍ? ቀጺልና ክንሪኦ ኢና። እንታይ ኢልናዮ ነርና? እቲ ደጋዊ ከምቲ ኣብ ስእሊ ዝረኣናዮ፣ ነቲ ደጋዊ ቀጸላ እንታይ ይገብሮ? ንዕኡ እንታይ ይገብሮ? ንዕኡ ይሃስዮ እሞ ካብኡ እንታይ ይወጽእ ሽዑ? እቲ ፈሳሲ ከርበ ኢልና ንጽውዖ ይወጽእ ማለት እዩ። ኣብ ማቴዎስ 2:11 እንድሕር ደኣ ርኢና፣ እቶም ሰብ ጥበብ ነቲ ዝተወለደ መድሓኒ ኣምላኽ፣ መድሓኒ ናይዛ ዓለም ክርእዩ ሰለስተ ገጸ በረኸት ሒዞም መጺኦም። እቲ ቀዳማይ እንታይ እዩ? እንታይ ነይሩ? ወርቂ። እቲ ካልኣይ እንታይ ነይሩ? ዕጣን። እቲ ሳልሳይ ከ እንታይ ነይሩ? ከርበ ነይሩ። እቲ ወርቂ ሒዞም ክመጹ ከሎ ተትርጉም ናቱ ኣለዎ ማለት እዩ። ወርቂ ክህቦ ከለዉ እንታይ እዮም ድብሎ ነይሮም? ንስኻ ንጉስ ኢኻ። እዮም ድልዎ ነይሮም። ዕጣን ክህብዎ ከሎ ከ እንታይ ይብልዎ ነይሮም? ንስኻ ካህን ኢኻ እዮም ድልዎ ደለዉ። ከርበ ክህብዎ ከለዉ ከ እንታይ ማለት እዩ? ንስኻ ገንሸል ኣምላኽ ኢኻ ማለት እዩ። እንታይ ማለት እዩ? ገና ንሱ ተወሊዱ ከሎሲ መስዋእቲ ናይዛ ዓለም ከም ዝመጽእ ኮይኑ ከም ድመጸስ እንታይ ገብረሉ ነይሮም? እምስክርሉ ነይሮም ማለት እዩ። እንታይ ማለት እዩ? ንመስዋእቲ ዝተዳለወ ገንሸል ኣምላኽ ኢኻ እዮም ድልዎ ደለዉ። ካብቲ ዓንቶይ ንሪኦ ነበርና ከርበ እንታይ እዩ? ኣብቲ ላዕለዋይ ኣካሉ ጥራሕ እንታይ ክገብር ኢልና? ክህሰ ደሎ። ውሽጣዊ ኸዓ እንታይ ክገብር የብሉን? ክትንከፍ የብሉን ኢልና ነርና። ብዛዕባ መስዋእቲ ንሓጢኣት ድማ እግዚኣብሔር ድማ ከምዚ ዝብል ሕጊ ሂቦም ነይሩ። ሓጢኣት ክገብሩ ከለዉ ደቂ እስራኤል መስዋእቲ ከቕርቡ ከም ዘለዎም ነጊሮም። ብዛዕባ እቲ መስዋእቲ ድማ እንታይ ዝኾነ ሂቦም? ንጹር ዝኾነ ሓበሬታ ድማ ሂቦም። ኣብ ዘሌዋውያን 22:19 እንታይ ኢሉ? ምእንቲ ክፈትወልኩም መስዋእትኩም እንታይ ክገብረልኩም ማለት እዩ? ክፈትወልኩም ካብ ኣብዑር ኮይነ ወይ ካብ ኣባጊዕ ወይ ከዓ ካብ ኣጣል ጎደሎ ዘይብሉ ተባዕታይ ኣቕርቡ። እንድሕር ደኣ ርኢናዮ ገንሸል ኣምላኽ ክንብል ከለና ሲ እቲ መስዋእቲ ኣምላኽ ዝቐረቦ ማለት እዩ። ብቕድሚኡ ግን እንታይ እዮም ዝገብሩ ነይሮም? ኣብ ዝገበሩ ሓጢኣት እንታይ ይገብሩ ነይሮም? መስዋእቲ ይቐርቡ ነይሮም። የሱስ ምስ መጸ ግን ሓንሳብ ንዘለኣለም እንታይ ኮይኑ? ንሱ መስዋእቲ ናይ ኣምላኽ ኮይኑ። እንታይ ዝብለና ዘሎ? በጊዕኻ ወይ ብዕራይካ እንድሕር ደኣ ዝተሰበረ ኮይኑ ንመስዋእቲ እንታይ ይጠቅምኒ? ኣይበቅዕኒ። ምኽንያቱ እንታይ ማለት እዩ? ንጹህ ኣይኮነን ኣሎ ማለት እዩ። ኣብ ዘጸኣት 12:46 እንድሕር ደኣ ርኢናዮ ኸዓ ኣብ ሓንቲ ቤት ድማ ብዛዕባ እቲ ዘጸኣት 12 ብምሉእ እንድሕር ደኣ ርኢናዮ ምስ ግዜና ከየብለና እንታይ ዝብል ብዛዕባ ፋሲካ ማለት እዩ። እግዚኣብሔር ኣምላኽ ንደቂ እስራኤል ካብቲ ናይ ባርነት ህይወቶም ከውፅኦም ከሎ፣ ካብቲ ናይ ባርነት ምድሪ ከውፅኦም ከሎ ሓደ ነገር ግበሩ ኢልዎም ነይሩ። እንታይ ግበሩ ኢልዎም? ገንሸል ሕረዱ። እቲ ደሙ ድማ እንታይ ግበሮ? ኣብ ልዳትኩም። እቲ ስጋኹም ድማ እንዳበለ ኸዓ ይኸይድ ነይሩ። እታ ደልያ ዘለኹ ሕጂ 12:46 እንድያ እንታይ ኢሉ? እቲ ስጋ እንታይ ኢሉ? ኣብ ሓንቲ ቤት ይበላዕ፣ ካብቲ ስጋ ገለ እኳ ካብቶም ንግዳምሲ ኣይውፃእ። እንታይ ኢሉ ቀፂሉ ኸይዱ? ዓጽሚ ድማ እንታይ ትግበሩ? ኣይትስበሩ። ንምንታይ እዩ ኣምላኽ ዓጽሚ ኣይትስበሩ ዝብል ዘሎ? እቲ ዝመጸ መስዋእቲ እሱ እንታይ እዩ? ንሱ ጽሩይ፣ ንሱ ንጹህ፣ ሓጢኣት ደይብሉ። ብኻልእ ኣዘራርባ ማለት እንታይ ማለት እዩ? ንሱ ኣምላኽ ማለት እዩ። የሱስ ክርስቶስ ኣብ መስቀል ክስቀል ከሎ ብቕድሚኡን እንታይ ነይሩ? ኣምላኽ ነይሩ። ኣብ መስቀል ምስ ደየበኸ ንሱ ኸ እንታይ ነይሩ? ኣምላኽ ነይሩ። ኣዕጽምቱ ተሰይሩ ድዩ? ኣይተሰበረን። ኣዕጽምቲ ምስራ ማለት እንታይ ማለት እዩ? ብዘሎ ስትራክቸር ምልዋጥ ማለት እዩ። ሓንቲ ገረብ እንድሕር ደኣ ቆሪጽካያ፣ ንኣብነት ኣውሊዕ ነይራ እንድሕር ደኣ ቆሪጽካያ፣ ጸሪብካ ዕንጨይቲ እንድሕር ደኣ ሰሪዕካያ፣ ኣውሊዕ ኢልካ ዲኻ ትጽውዓ? እዚኣ ጣውላ እያ ኢኻ ትብላ፣ ሽማ እያ ትቕይር። ወይ ከዓ እዚኣ እንታይ እያ? ማዕጾ እያ ኢኻ ትብል። ዓጽሚ ምስባር፣ እቲ ኮር ዝኾነ ስትራክቸር ምስባር ማለት እንታይ ማለት እዩ? መንነት ምቕያር ማለት እዩ። እግዚኣብሔር ኣምላኽ ግና እንታይ ኢሉ? እቲ ኣነ ንዓኹም ዝሃብኩኹም ንሱ እንታይ ኢልዎ? ንሱ ኣምላኽ እዩ። ክወርድ ከሎሲ ብኣምላኽነቱ እዩ መጺኡ። ከም ኣምላኽነቱሲ ምምንዛዕ እንታይ ገበሮን ኢሉ? ኣይቆጸሮን። እቲ ዝተሰቐለልናስ ንሱ ተራ ሰብ ኣይኮነን። ንሱስ እንታይ ነይሩ? ኣምላኽ እዩ ነይሩ። እምበኣርከስ እንታይ ኣይትግበሩ ኢሉ? ኣይትስበርዎ ኢሉ። እንድሕር ደኣ ርኢናዮ ከርበ ጥቕሙ ዋላ ብሕብረተሰብና ከማ ንጥቀመሉ ኢና፣ ከም ጸረ ባልዕ ኢና ንጥቀመሉ ወይ ከዓ ኣንቲባዮቲክ ኢና ንጥቀመሉ። ክትጨኖ ከለኻ ከዓ ብጣዕሚ መሪር እዩ። ይስርንቐካ እዩ። ንየሱስ ጉዕዞ ድማ ልክዕ ከምኡ ነይሩ። እቲ ዝሓልፎ ዝነበረ ጎደና ኩሉ ሻዕ እንታይ ነይሩ? ብጣዕሚ መሪር እዩ ነይሩ። ፕሮዳክቱ ኸ እንታይ እዩ? ካብ ኩሉ ርኽሰትና፣ ካብ ኩሉ ሓጢኣትና እንታይ ገይርና? ኣጽሪና። እምበኣር ከ ከርበስ ንመን እዩ ዝውክል? ነቲ ናይ መስዋእቲ ናይ መን? እታ መስቀል ዝተሰርሐ ስራሕ ማለት እዩ። ካብኡ ሽዑኡ በቲ ጸበብኡስ እንታይ ተኣኪቡ? ህይወት ተኣኪቡ። በቲ ዝቆሰሎ ቁስልስ እንታይ ተኣኪቡ? ናይ ዘለኣለም ሰላም። ንሱ ቆሲሉ ንሕና ኸ እንታይ ኮይንና? ድሒንና። እምበኣርከስ ትሕዝቶ ናይ ሓደ ቅብኣት እዚ ነገር ኣሎ። እግዚኣብሔር ክቐብኣካ ከሎሲ ብዙሕ ትሕዝቶታት ኣሎ። ሓደ ሰብ ተቐቢኡ ክንብል ከለናስ እንታይ እንታይ ነገር ከም ዝተሰከመኡ በዚ ትሕዝቶታት ክርድኣና ይኽእል። መጀመርያ እንታይ መጸ? ድሕነት። ድሕነትካ እንታይ ይገብረልካ? ሰኪር ይገብረልካ። ሽዑ መሰል ውልድና እንታይ ትገብር? ትረክብ። ብድሕሪኡ ኸዓ እንታይ ትቅበል? ስራሕ እንዳበልካ ኢኻ ትኸይድ። እቲ ቀዳማይ እንታይ ጀሚሩ? ብኸርበ። ኩሉ እቲ ስራሕ መንፈሳውነት ኣብ ምንታይ ድጅመር ናይ ህይወትና? ኣብቲ መስቀል እዩ ድጅመር ማለት እዩ። ኣሜን። ኣብ መዝሙር 34:19 ክሳብ 20 እንታይ ኢሉ? ናይ ጻድቕ መከራስ ብዙሕ እዩ፣ እግዚኣብሔር ግና ካብ ኩሉ የናግፎ። ንሱ ንኹለን ኣዕጽምቱ ይባልሀን፣ ሓንቲ እኳ እንታይ ይገብርኒ? ኣይሰብርን እዩ። ኣብ ዮሃንስ 19:33 እንድሕር ርኢናዮ ድማ፣ ናብ የሱስ ምስ መጹ፣ እዚ ኣብቲ ዝተሰቐለሉ ማለት እዩ፣ ሞይቱ ዶ ኣይሞተን ብምንታይ እዮም ገይሮም ዝፍትኖም ነይሮም? መሓኹልቶም እዮም ዝሰብሮም ነይሮም። ናብ የሱስ ምስ መጹ ግና ከምኡ ገይሮም ድዮም? እንታይ ዝለና ቃል ኣምላኽ? ናብ የሱስ ምስ መጹ ግና ሽዓ ከም ዝዓረፈ ርእዮም መሕኹልቱ ኣይሰበርዎን። ኣምላኽነቱ ኣይተመንጠለን። ምእንቲ ሓጢኣትና ክሞት ከሎ ኣምላኽነቱ እንታይ ገበረን? ኣይተመንጠለን። እቲ ኣብ ሲኦል ዝወረደ ንሱ መን እዩ? ኣምላኽ። ብኣምላኽነቱ እዩ ወሪዱ። ኣብ ሲኦል ክዛረብ ከሎ፣ ሲኦል ኣበየሎ ሓይልኻ ኢሉ ክዛረብ ከሎ፣ ኣበየሎ ስልጣንካ እንዳበለ ክፍክር ከሎ፣ ብግልጺ ከስተሓፍሮ ከሎስ፣ ንሱ ኣብኡ ወሪዱ ዝነበረ መን እዩ? ኣምላኽ እዩ። ከም ዝበለ ሓይሊ ድማ ዳሕራይ መዓልቲ ንዓና እንታይ ክገብረና እዩ? ምስ ኣቦና ከብረና እዩ። እንተ ሞትና እኳስ ምስ መን ክንነብር ኢና? ምስ ኣምላኽና ክንነብር ኢና። ኣሜን። እምበኣርከስ እቲ ቀዳማይ እንድሕር ደኣ ከምኡ ኮይኑ፣ ካልኣይከ እንታይ እዩ እንድሕር ኢልና፣ ቃርፋ። ቃርፋ ከምዛ ንሪኣ ዘለና ተኽሊ ትመስል፣ ገረብ ማለት እዩ። ቃርፋ እውን ልክዕ ከምኡ ኢኻ ትገብር። እቲ ገረብ ኣይትሰብሮን ኢኻ። እቲ ላዕለዋይ ኣካሉት እንታይ ትገብሮ? ትእክቦ ማለት እዩ። ቃርፋ ኣብ ኩሉ ገዛ ንጥቀመሉ ኢና። እንታይ ድጠቅም እንድሕር ኢልና፣ መመቀሪ ሻሂ ንጥቀመሉ ኢና። ሓቂ? ኣብቲ ሻሂ ከተእትዎ ከለኻ፣ ቃርፋ ገዚእኻ ኣብ ገዛኻ ከተቐምጦ ከለኻ፣ ክንዱ ማዕረ ክንዱ ኣይጨኑን እዩ። ሓቂ? ሻሂ ኣፍሊሕካ ኣብቲ ውዑይ ነገር ከተእትዎ ምስ ጀመርካ ግና፣ ብዘሎ ገዛኻ በቲ ጥዑም ጨና እንታይ ይገብር? ይመልእ። ንእሽተይ ቁራጽ ኣእቲኻ ካብ ብዙሕ ነገርሲ ቃርፋ፣ ኪሎ ቃርፋ ገዚእኻስ እታ ንእሽተይ ቁራጽ ኣብታ ውዕይቲ ማይ ዝኣተወት ንሳ እንታይ ትገብር? ነቲ ገዛ ብጨና እንታይ ትገብሮ? ትመልኦ። እንታይ ዓይነት ጨና እዩ እቲ ጨና? ጥዑም ጨና። ደስ ድሓሰብካስ እንታይ ግበር ድመጸካ? ስተ ድመጸካ ጨና። ሓቂ? ኣብ ዘካርያስ 13:9 እንታይ ኢሉ? ኣነ ኸኣ ነቶም ሲሶ ናብ ሓዊ ከእትዎም፣ ብሩር ከም ዝኹላዕ ክኹልዖም፣ ወርቂ ከም ዝፍተን ክፍትኖም እየ። ስመይ ክጽውዑ እዮም፣ ኣነ እውን ክሰምዖም እየ። ህዝበዩ ክብል እየ፣ ንሱ እውን እግዚኣብሔር ኣምላኸይ ክብል እዩ። እንታይ ኢና ንብል ዘለና? ቅብኣት ምስ ሓንሳብሲ ንምንታይ ፈተና ንፍተን፣ ንምንታይ መከራ በጽሓና ብጣዕሚ እዩ ድጨንቀና። ዋ፣ የንብብ ኣለኹ፣ ይጽሊ ኣለኹ፣ እንታይ ጎዲለ? እቲ ቸክ ትገብር። ኖ፣ ኖ፣ ድጸናዕኩ እስከ ደንበብኩ ክውስኸለና ኣለኒ፣ ካብቲ መከራ ክትወጽእ። ድጸለኾንሲ ክደግመለና ኣለኒ ኢልካ ትውስኽ። ስቲል ግን መከራ ኸኣ መጸካ ሽዑ። ሽዑ ንመከራኻ ትቃለስ፣ ንመከራኻ ትጎዪ፣ ሶሉሽን ከተምጽእ ድማ እንታይ ትገብር? ላዕልን ታሕትን ትብል። ስቲል መከራኻ ደው ይብል። ሽዑ እንታይ ክርስትና ትርጉም ትስእነሉ። ክርስትያን ደይ ኮንካ ኮይኑ ዝስምዓካ ወይ ከኣ ኣምላኽ ከኣ ንዓኻ ደይ ይምልሰልካ። በቃ ሽዑ ጸልዩ ኢለ ይብል፣ ናተይ ደኣ ደይ ትስማዕ ጸልዩ ኢለ ክትብል ትጅምር ማለት እዩ። ንምንታይ ኢኻ ኣብ ከምኡ ትኣቱ ዘለኻ? ባህሪ ናይቲ ቅብኣት እዩ። ኣምላኽ ሓንሳብ ምስ ቀብኣካ፣ ምስኡ ድመጽእ ባህሪታት ከኣ ኣሎ፣ ብኡ ትኸዶ መንገድታት ከኣ ኣሎ። ሓደ ካብቲ ትሕዝቶ ናይቲ ቅብኣት እንታይ? ብመከራ ምሕላፍ። እንታይ ይገብረካ እዩ ንባዕሉ እሱ? ብሓዊ ኣሕልፈካ። እንታይ ንምንታይ ክትከውን? ከምቲ ሓዊ፣ ከምቲ ወርቂ ዝኹላዕ፣ ከምኡ ድማ ንስኻ እንታይ ትኸውን? ትኹላዕ። ንስኻ ብሓዊ ክትሓልፍ ከለኻ እንታይ ትኸውን ሽዑ? ንኣምላኽ ኢኻ ትዝክር ኣብ ፈተና ኩሉ ሻዕ። ስጋ እንድሕር ደኣ ጥዒምዋ ንኣምላኽ ኣይትዝክርን እያ። ስጋ እንተዘይጥዒምዋ ግን ንኣምላኽ እያ ትብል። ኣምላኸይ ኢልካ ትጽውዕ ሽዑ። ንኣምላኽ እዚ ጥዑም ሽቶ እዩ። ኣምላኽ ክትጽውዕ ከለኻስ በዚ ሽታ እዚስ እንታይ ይኾን እዩ ኣምላኽ ደስ ዝብሎ እዩ። ብዙሕ ኣብ መከራ ዝሓለፉ ኣቦታት ንርኢ ኢና፣ ኣብ ቃል ኣምላኽ ንርኢ ኢና፣ ናብ ሓዊ ዝተደርበዩ፣ ናብ ኣንበሳ ዝኣተዉ። ክሳብ ሕጂ ሲ ንዕኦም መከራ ኸኣ እዩ። ኣብ ኣንበሳ ምእታው እኮ ቀሊል ነገር ኣይኮነን። ኣብ መከራ ምእታው ማለት እዩ እኮ። ንሕና ግን ኩሉ ሻዕ እንታይ ኢልና ነወሪ ኣለና? ኣምላኽና ካብ ኣፍ ኣንበሳ ዘድሕን ዓቢ ኣምላኽ እዩ ኢልና ብናይ ሰብ መከራ ንዓና እንታይ ንኾን ኣለና? ንሕና ንተባባዕ ኣለና ማለት እዩ። እምበኣርከስ ኣምላኽ ክሓስብ ከሎ፣ ክሰርሓና ከሎ ብዛዕባ መን ኢሉ እዩ ድሓስብ ነይሩ? ብዛዕባኡ ጥራይ ኢሉ እዩ ድሓስብ ነይሩ። ስለዚ እምበኣር ኣብ መከራ ምእታው ከምኡ ክትከውን ከለኻ እንታይ ትኸውን? ንኣምላኽ ደስ ዘብል ጨና፣ ባህ ዘብል ነገር ካባኻ እንታይ ይገብር? ይወፅእ። ኣሜን። ኣብ ያዕቆብ 1:2 እንታይ ኢሉ? ኣሕዋተየ፣ በበይኑ ዝኾነ ፈተና እንተበጽሓኩም ንኹሉ ከም እንታይ ቁጸሩ ኢሉ? ንኹሉ ከም ሓጎስ ቁጸርዎ። ብመከራ ዶ ትሕጎስ እያ? እቲ ዘሐጉስ ነገር ደኣ እንታይ ኣሎ? ኩሉ መዛግብካ እንድሕር ደኣ ኣብ ሰማይ ኮይኑ፣ ካብቲ መከራሲ ኣምላኸይ እንታይ ይረክብ ኢልካ ኢኻ ትሓስብ። ኣብ ቤት ማእሰርቲ ኮንካ ሽዑ እንታይ ትገብር? ብጎይታ ተሓጎሱ። ኩሉ ሻዕ ደጊመ እንታይ ግበሩ እብለኩም ኣለኹ ኢሉ? ተሓጎሱ ኢልካ ኸዓ ትዛረብ። ምኽንያቱ ንሱ ኣብ ቤት ማእሰርቲ ምእታው ዶ ኣይኮነ፣ ኣብቲ ቤት ማእሰርቲ ኮይኑ ግን ኣምላኽ እንታይ ይገብር ነይሩ? ይሰርሕ ነይሩ። መንግስቲ ኣምላኽ ኣብኡ እንታይ ትኾን ነይራ? ትዓቢ ነይራ። ንሕና ካብኡ እንታይ ንገብር ነይርና? ንተባባዕ ነይርና። ብናይ ሰብ መከራስ እንታይ ትኸውን? ንስኻ ብናይ ሰብ መከራሲ ህዝቢ ኣምላኽ እንታይ ይኸውን? ይዓብን እተባባዕን ከኣ ይጽብቕ ድማ። ኣብ ፊልጲ 1:12 እንድሕር ደኣ ርኢናዮ፣ ግናኸ ኣሕዋተየ፣ እቲ ዝበጽሓኒ መከራ ንምስፋሕ ወንጌል ኣዝዩ ከም ዝጠቐመ ክትፈልጡ እደሊ ኣለኹ ኢሉ። ቅብኣት ምስ ተቐበጥካሲ ብኡ መንገዲ ኢኻ ትኸይድ። ክትከይድ ከለኻ ድማ ብኡ ናብራ ኢኻ ትነብር ማለት እዩ። ሓንሳብ በቃ ሕጂ ይጽላእካ እዩ ሽግር ክበዝሓካ ከሎ፣ ሽዑ ሶሉሽን ኢኻ ተምጽእ። ሶሉሽን ናትካ ኣምጺኻ ሽዑ መንገዲ ናትካ ምፍጣር ማለት እዩ። የሱስ ጠፊእዎ ዶ ነይሩ ክኸውን? ብዝፈጠሮም ተኸብኪቡ ክኸይድ? ጠፊእዎ ዶ ነይሩ ክኸውን? ኣብ ዕንጨይቲ ከደይብዎ? ምስ ጸረቶ ዶ ትኸውን እታ ዕንጨይቲ? ንዑ። ንርእሱ ግናስ ኣቕሊሉ ኸይዱ። ኩሉስ ብኢዱ እዩ እኮ ኮይኑ። ንርእሱ ግና ስጋ መስቀል እንታይ ገይሩ? ተኣዚዙ። ኣምላኽ ክነሱሲ በቲ ተሰቀዮ ስቅያሲ ምእዛዝ ተማሃረ ኢሉ። እምበኣርከስ ኣብቲ መንገድስ እንታይ ኣሎ? ድሕሪኡሲ ዓወት ኣሎ ማለት እዩ። የሱስ ከምቲ ዝበልናዮ ኸ እንታይ ነይርዎ እዩ? ቅብኣት ተቐቢኡ ነይሩ እዩ። ተማሃራይሲ ካብ መምህሩ እንታይ ይገብርኒ ኢልዎ? ኣይበልጽን ኢሉ። ጥራሕ ደኣ እቲ ንረኽቦ መከራ ካብ ጎይታ ይኹን እምበር፣ ብኡስ እንታይ ይኹነልና? ሓጎስ ይኹነልና ማለት እዩ። ኩሉ መከራ ኸኣ ናይ ኣምላኽ ማለት ከኣ ኣይኮነን። ሳልሳይ እንድሕር ደኣ ርኢናዮ፣ ዶሪራ። እዚ ዶሪራ ዝበሃል ኣትክልቲ ከምዚ ንሪኦ ዘለና ማይ ዝፈቱ። ኣብ ሩባ፣ ኣብ ወሓይዝ ተዘይኮይኑ ኣብ ካልእ ቦታ ኣይትረኽቦን ኢኻ። ኣብ ዝሓለፈ ትምህርትና እንድሕር ደኣ ርኢናዮ፣ ማይ ብምንታይ ርኢናዮ ነይርና? ፈሳሲ ብመንፈስ ቅዱስ ርኢናዮ ነይርና። እግዚኣብሔር ንመንፈሱ ከም ምንታይ ገይሩ እዩ ዝገልጾ? ከም ፈሳሲ ገይሩ እዩ ዝገልጾ። መንፈሰይ እንታይ ክገብር እየ ኢሉ? ከፍስስ እየ። እምበኣር እዚ ዓይነት ተኽሊ ክትርኢ ከለኻ ኣብ ካልእ ደረቕ ቦታ ኣይትረኽቦን ኢኻ። ኣብ ምንታይ ድርከብ? ኣብቲ ፈሳሲ ደሎ፣ ኣብቲ ዝውሕዝ ደየቋርጽ ምንጪ ዓይኒ ማይ ደሎ ኣብኡ ጥራሕ ኢኻ ትረኽቦ። ኣነ ፈልፋሊ ማይ ህይወት እየ ኢሉ ተዛሪቡ። እዚ ነገር እዚ ክህልወካ ከሎ፣ እዚ ዓይነት ኳሊቲ ኣብ ህይወትካ ክመጽእ ከሎ ድማ ንስኻ እንታይ ኢኻ ጥራሕ ትርከብ? ኣብቲ ኣምላኽካ ዝበለካ ቦታ ጥራሕ ኢኻ ትርከብ። ብመንፈሱ ተቐቢርካ ጥራሕ ኢኻ ትርከብ። እምበኣርከስ እዚ ዓይነት ተኽሊ እዚ ከምዚ ንሪኦ ዘለና ማይ ዘዕለቕለቐ እዩ። ብመንፈስ ኣምላኽ ዝመልአ ዝተቐበረ ህይወት እህልወካ። እዚ ዓይነት ኳሊቲ ናይቲ ቅብኣት እዩ ከዓ እንታይ ዝገብረካ? ዓቕልኻ ዝፍትነካ። ዝኾነ ክርስትያን ዓቕሉ ይፍተን እዩ ኣብ ህይወቱ። ንኣምላኽ እስከ መወዳእታ ስቕ ዝበለካ ኮይኑ ይስምዓካ፣ ይጨንቀካ። እዚ ዓይነት ባህሪ ናይዚ ቅብኣት እዩ ከምኡ ዓይነት መንገዲ ከዓ ዝወስደካ። ኩሉ ሻዕ ስጋ ከስተንፍስ ዝደሊ እዩ። ወፂኡ ኣየር ክስሕብ ይደሊ እዩ። ኣብ ማይ ምስ ኣተወ እንታይ ድኾን? ኩሉ ሻዕ ዓቕሉ ይፀቦ። ክፅመም ኣይደልን እዩ። ሽዑ እንታይ ይገብር? ግዜ ድማ ክሓፀረሉ ከዓ ደሊ። ናይ ኣምላኽ ነገር ክኾን ከሎስ ዓቕልኻ ፅብ ይብለካ። ወላ ክንድኡ ክትፅሊ ኣይትኽእል፣ ክንዲ ትውዕሎ መዓልቲ፣ ወላ ክንድኡ ከተንብብ ኣይትኽእል፣ ፅብ ፅብ ይብለካ። ቲቪ ወሊዕኻ ግን በቃ ኮፍ ኢልካ ትውዕል፣ ይምችኣካ። እዚ ዓይነት ቅብኣት እዚ ኣብቲ መንፈስ ኣምላኽ ዝመልኦ ቦታ ኣብኡ ጠሊቕካ ንኽትነብር ዘኽእለካ ሓይሊ እህበካ። ይምችኣካ። ከምቲ ኣብ ሳሎን ኮፍ ኢልካ ቲቪ ትርእዮ፣ ኣብኡ ኣብቲ ሳሎን ድማ ኮፍ ኢልካ ክብሪ ኣምላኽካ ትርኢ ትውዕል። ጠሊቕካ ውዒልካ ክትሓድር ዘኽእለካ ሓይሊ ኣብቲ ቅብኣት እንታይ ኣሎ? ተቐሚጡ ኣሎ። ኩሉ ትሕዝቶኻ ሽዑ እንታይ ድኾን? ናይ ኣምላኽ እዩ ድኾን። ኩሉ ዘረባኻ እንታይ ድኾን? ናይ ኣምላኽ እዩ ድኾን። ከመይ ገይሮም እዮም እዚ ተኽሊ እዚ ዝወስድዎ እንድሕር ደኣ ርኢናዮ፣ መጀመርያ ሱር ቆፅሊ ኣይወሰዱን። እቲ ቆፅሊ እንታይ? ልዕሊ ማይ። ሓቀይ? ሱር ግን ኣብ ምንታይ ድርከብ? ትሕቲ ማይ። ምስቲ ማይ እንታይ ተገበረ እዩ? ድተለማመደ። ይርዳእና ኣሎ? ዝኾነ ተኽሊ እኮ ማይ ክትትከል ኣይትኽእልን እያ። ማይ እዩ ዘድልያ እምበር፣ ኣምፂኻ ማይ እንድሕር ደኣ ኣሊኽካያ ትመውት እያ። ምኽንያቱ ኣትክልቲ በስሮም እንታይ ይገብሩ እዮም? የስተንፍሱ እዮም። ካብ ሓመድ እንታይ ይወስዱ እዮም? ኦክሲጅን ይወስዱ እዮም። ንሓንቲ ተኽሊ ኣብ ማይ እንድሕር ደኣ ኣሊኽካያ እንታይ ትኾን? ዓቕላ ፀቢብዋ ትመውት። እዚ ተኽሊ እዚ ግን ይዓቢ፣ ይፅብቕ፣ ይልምልም። እንታይ ኮይኑ? ተለማሚድዎ እዩ ናይ ማይ ናብራ። ናይ መንፈስ ናብራስ እንታይ ገይርዎ? ተለማሚድዎ እዩ። ካብ ምንታይ ሃርቨስት ትገብሩ ደሎ? ካብቲ ናይ መንፈስ ኣምላኽ ዝተለማመደ ፓርት ካብኡ እዩ ሃርቨስት ድኸውን ደሎ ማለት እዩ። ሽዑ እንታይ ይገብሮ? የንቅፅዎ። ብድሕሪኡ ኸ እንታይ ይገብሩ? ይጠሓን ወይ ከዓ ይውቀጥ፣ ይደቅቕ። ብድሕሪኡ ድማ እንታይ ይኸውን? ዘይቲ ይኸውን። እንታይ ኢና ንብል ዘለና? መከራ ክበፅሓካ ከሎሲ ዝተፈላለየ፣ ኩላትካ የሕዋት ሓደ ኣምላኽ ክነስኻሲ መከራ ክበፅሕ ከሎ ግን ዝተፈላለየ ነገር፣ ክልተ ነገር ክንርኢ ንኽእል ኢና። ገሊኦም ኣሕዋት ከምዚ ኣብ ማይ ጠሊቖም ደሎ፣ ኣብቲ መንፈስ ኣትዩ ደሎ ሰብ መከራ ክበፅሖ ከሎ ጥጡዕም እዩ ደስማዓካ። ኣምላኽ እኮ ከምዚ ይኽእል እዩ፣ ንሱ እኮ ዓብዪ እዩ። ሓደ ዓይነት ፈተና፣ ንሱ እኮ ከምዚ ዝገበረ ኣምላኽ እዩ እኮ። በቲ መከርኡሲ ኣምላኽካ ፈሊጥካ ትኸይድ። ንሱ እኮ ዘረብኡ ኾን። እቲ ኣብ ማይ ምዃን ዓቕሉ ደፅዎ ኸዓ ኣብ በረኻ ዝረኸቦ ማለት እዩ። ብዛዕባ መን እዩ ዝዛረብ? ብዛዕባኡ። ሰልቺና በጃ። ኣብ ዓለም ምህላውካሲ ክሳብ ትፀልኦ ገይሩ ይዕልለካ ማለት እዩ። ክስ ኢልካ ተስፋ እኮ የብሉን እኮ ዓለም። ከዳ ኸ ተወዲኣ ኸ። ናይ ክርስትያን ድመስላ ግን ኸዓ ተስፋ ደቑርፀካ ነገር ማለት እዩ። ክትፅቀጥ ከለኻስ እቲ ካባኻ ድወፆስ እቲ ዝወዓልካዮ እዩ። ቲቪ እንድሕር ደኣ ክትርኢ ውዒል ኮይንካ፣ ውግእ ገለ ኢኻ ተወሪ ትውዕል ማለት እዩ። ርኢኹሞ ደፍቲ ደሎ ውግእ ክሳይ ከዓ ክሳይ ኮይና ኢሎማ። ደይምልከተካ ሽግር ሽግርካ ክኸውን ሽዑ። እንድሕር ደኣ ብመንፈስ ተዓቢጥካ ትኸይድ ኮይንካ ተስፋ፣ ኩሉ ሻዕ ተስፋ ኣለካ። ኣብቲ ዘይረአስ እንታይ ኣለካ? ተስፋ። ኣምላኽ እኮ ከምዚ ይኸውን ዘረባኻ ማለት እዩ። ምኽንያቱ ኣምላኽ ንምንታይ ዝደልየና እንድሕር ደልና ብመንፈሱ እንታይ ክንከውን? ክንቅበር። ብመንፈሱ እንታይ ክንከውን? ክንምላእ ይደልየና። ናቱ ቋንቋ ክንዛረብ። የሱስ ብዛዕባኡ ዶ ተዛሪቡ ይፈልጥ እዩ? ኣምላኸይ ኣቦይ እንዳበለ እዩ ዝዛረብ ነይሩ። ኣቦይ እኮ ከምዚ እዩ እንዳበለ እዩ ዝዛረብ ነይሩ። ወዲ እኮ ኣቦ ክገብሮ ዝረኣየ ተዘይኮይኑ ካብ ገዛእ ርእሱ ወላ ሓደ ነገር ኣይገብርኒ። ኣብ ቤት ኣቦይ ማሕደር ተዘይህሉ ነይረስ እንታይ ምገበርኩኹም ነይረ? ኣቦይ፣ ኣቦይ። ምኽንያቱ ብመንፈስ እንታይ ገይሩ እዩ? ተመሊኡ እዩ። ቅብኣት ማለት እንታይ ምግባር እዩ? ምምላእ፣ ምቕባር ማለት እዩ። ኩሉ ዘረብኡ እንታይ እዩ? ብዛዕባኡ እዩ። ብዛዕባ ኣይኮነን፣ ብዛዕባ ኣቦኡ እዩ። ኣብ ከምዚ እንድሕር ደኣ ኣለኻ ኮይንካ፣ ደየለኻ እንድሕር ደኣ ኮይንካ፣ ዘረባኻ ብዛዕባ መን እዩ ዝኸውን? ብዛዕባኻ። ኣይፈለጠን ኮይኑ እዩ እምበር ሰይጣን ገለ ትብል ሽዑ። ኣነ እኮ ክንድዚ ዓመት ከ ገይረ ክርስትና እዩ ትብል ሽዑ። ኣነ እኮ ከምዚ ዝገበርኩ ከ። እንታይ ዝብል ኣሎ ዝጠፈሸ ነጋዳይሲ? መዛገብቱ ግንጽል ድዩ? ቀደም ዝገበርካዮ ክትዛረብ ትነብር ሽዑ። ቀደም ነይሩ ክርስትና ትብል። ሕጂ ዳ የለን፣ ሞይቱ ኸ። ኣምላኽ ህያው እዩ። ሎሚ ኣምላኽ እዩ። ጽባሕ ኣምላኽ እዩ። ድሕሪ ጽባሕ ኣምላኽ እዩ። ኣብ ኣምላኽነቱ እንድሕር ደኣ ኣቢልካ፣ ንሱ ንዘለኣለም ሓያል ብርቱዕ ኣምላኽ እዩ። ኣሜን። ናብኡ ክንጠብቕ ክንክእል ኣለና። እቲ ትውዕሎ ኢኻ ትዛረብ። እቲ ትሓስቦ ኢኻ ኸኣ ትበልዕ። ስለዚ መንፈስ ኣምላኽ እንታይ ክንገብር ኣለና? ክንቅበር ክንክእል ኣለና። ኣምላኽ እኮ ስኢሉ እኮ ከምዚ ግበር እኮ ይብለካኒ። ቅብኣት ክገብረካ፣ ክህበካ ከሎ እኮ ደግብር፣ ደኽእል ሓይሊ ኸኣ እዩ ዝህበካ ዘሎ ማለት እዩ። ኣብቲ ኮንተንት ናይ ቅብኣትስ እንታይ ማለት እዩ? ምስኡ ዘጥብቕ ነገርሲ ኣብኡ ኸኣስ ኣብ ህይወትካ ኸኣ የእትወልካ እዩ። ደቂ መዛሙርቲ እኮ ይሰምዕዎ ይርእይዎም እኮ ነይሩ። ብባሕሪ ክኸይድ ይርእይዎ፣ ምዉታት ከተስእ ይርእይዎ። ፍልጠት ብዛዕባ ኣምላኽ ምፍላጡሲ ይፈልጡ እዮም። መሪጾሞ እንኮላ እዮም። ብዙሓት ሰባት ካብኡ ክኸዱ ከለዉሲ እንታይ ኢሎም? ንስኻትኩም ከ ካባይ ዶ ክትከዱ ትደልዩ ኢኹም? ሰለስተ ኢሎም። ካባኻ እሞ ናበይ ክንከይድ ኢና? እንታይ ኢሎሞ? ንስኻስ ናይ ዘለኣለም ቃል ህይወት ኣለካ። ምርጫ ነይርዎም እዩ። እቶም ምርጫ ዝነበሮም ሰባት ድማ ክሳብ ኣብታ መስቀሉ ኸኣ እንታይ ገይሮም? ምስኡ ኸኣ ተጓዒዞም። ክሳብ ኣበይ? ክሳብ ኣብታ ምሸት። እንታይ ኢሉ ኣዚዞም ሽዑ? ኣብ ፈተና ከይትኣትዉሲ ንቑሑ። ምስ ተመለሱ ኣብ ምንታይ ጸኒሖሞ? ሰለስተ ግዜ ክትክሕደኒ ኢኻ ዝተባህለ እንታይ ገይሩ? ክሒዱ። እምበኣር ምፍላጥሲ ኣይጠቕመካን እዩ ማለት እዩ። ኣምላኽ ኣምላኽ ምዃኑ ስለ ዝፈለጥካ ብርቱዕ ክርስትያን፣ ብዛዕባ ኣምላኽ ብዙሕ ክትዛረብ ትኽእል ስለ ዝኾንካ ብርቱዕ ክርስትያን ኮይንካ ማለት ኣይኮነን። ምስኡ ይውዕሉ፣ ምስኡ ይሓድሩ ስለ ዝነበሩ ኣዘራርብኦም ከይተረፈሲ ተለዊጡ። ንስኻ ደኣ እሞ ምስኡ እንዲኻ። ኣዘራርባኻስ እንታይ ትመስል ኣለኻ? ካብ ምሒር ምፍላጥሲ ዘረብኦም ከማስ እንታይ ተገይሩ? ተለዊጡ። ኣብ ደገ ክንረአ ከለና እንታይ ንመስል? ዘረባና ዲና ናይ ክርስትያን? ህይወትና ዲና? ተርሚኖሎጂስ ኣይጠቕመካን እዩ። ኣምላኽ መስገን፣ ከምዚ ገለ፣ እሱ ኣይኮነን ዝጠቕመካ። ዝጠቕመካ ነገርስ እንታይ? ሓይሊ ኣምላኽ። ብመንፈስ ኣምላኽ ክትምላእ ከላ፣ እቲ ዝሃድም ሃዲሙ ሽዑ፣ እቲ ዝኽሕድ ክሒዱ፣ ንመከራሲ ብቑዓት ኮይኖምሲ ኣይተቖጸሩን ሽዑ፣ ኣይተረኸቡን። ክመጽእ ከሎሲ ፍልጠትሲ እንታይ ገበሮም? ኣየድሓኖም። ሓንቲ መዓልቲ ግን ብድሕሪኡ መጽያ። ንሶም ኣብ ቤቶም ኮይኖም ክጽልዩ ከለዉስ እንታይ ተመልኡ ኣለና? መንፈስ ኣምላኽ ተመልኡ። ሽዑ እንታይ ረኺቦም? እዚ ንዛረቦ ዘለና ብምሉኡ ኳሊቲ ናይ ክርስትያን ሽዑ ኣብ ምንታይ ኮይኑ? ኣብ ህይወቶም ኮይኑ። ኣበይና ነርና ሽዑ ኮይኑ? እንታይ ኮይንናስ ንኣምላኽና ደው ደይበልናሉ ዘብል ሓይሊ ተቐቢሎም። እንታይ ኮይንና ንሕናስ ኣብ ቅድሚ ኣምላኽናሲ ንሕና ደይሞትናሉ ዝብል ዘብል ስልጣንስ እንታይ ተገይሮም? ተቐቢሎም። ሽዑ ብድሕሪኡ ከምኡ ዓይነት ሰባት ድዮም ነይሮም? ንኣምላኽ ኢሎም ዝሞቱ፣ ብሽም ኣምላኽ ጸዊዖም ክጽረፉ ደስ ዝብሎም ዓይነት ሰባት ኮይኖም። እምበኣርከስ ኣብቲ ቅብኣትሲ ኳሊቲ፣ ባህሪ ናትካሲ ይቕየር እዩ። ባህሪኻሲ ናብ ኣምላኽ ዘጥብቕ ባህሪሲ ይኾነልካ ማለት እዩ። እቲ ራብዓይ ከ እንታይ? ሳናመኪ ይበሃል። ከምዚ ንሪኦ ዘለና ገረብ እዩ ዝመስል። እዚ እውን ልክዕ ሓንቲ ካብተን ኣግራብሲ ጉንዲ ዝተሰበረ የለን። ናይ ድብል እቲ ላዕለዋይ ክፋል ዝበልናዮ። ከምቲ ትርእይዎ ዘለኹም እቲ ላዕለዋይ ክፋሉ እንታይ ይገብርዎ? ይቐልጥዎ። ሽዑ እንታይ ይገብርዎ? ይንቅጽዎ። ምስ ነቐጸ ድማ እንታይ ይገብርዎ? ኣብ ልብጥ ዝበለ ነገር ኣእትዮም ካብኡ ዘይቲ ኤክስትራክት ይገብሩ። እዚ ዓይነት ተኽሊ እዚ በቲ ጥዑም ሽትኡ እዩ ዝፍለጥ። ጥዑም መኣዛ ኣለዎ። ንጨና ይስርሖ። ብዙሕ ነገር እዩ ካብ ዝመጽእ። ጥዑም ሽታ ዘለዎ ተኽሊ እዩ። መጀመርያ ግን እንታይ ድገብር? ክስበር ክኽእል ኣለዎ። ንስኻ ተዘይተሴርካ ጥዑም ኣይተውጽን እያ። ኣለኹ እንዳበልካ ንኣምላኽ ዝጥዕም ነገር ካባኻ ኣይወጽን እዩ። ኣምላኽ ኣይልቅበልካን እዩ። እንታይ ድገብረካ? ከም ብሓድሽ ድሰርሓካ። እንታይ ትገብር? ንሓጢኣት ሞይትካሲ ንጽድቂ እንታይ ትገብር? ትትስእ። ሓድሽ ሰብ እምበር ኣይልቅበልካን እዩ። ከምዚ በቃ ቀደም ተዛራባይ ነርካ ሽዑ ሰባኻይ ኣይትኾን እያ። ነቲ ናይ ቀደምካስ ኣይምልኣልካን እዩ ኣምላኽ። ወይ ተባኣሳይ ነርካ ሽዑ ከኣስ በቃ ናይ ስፒሪቹዋል ዎሪየር ገለስ ኣይትኾን እያ። ኣይጥቀመሉን እቲ ናይ ዓለምካ ንዑ ይጉሕፎ እዩ። ሓድሽ ህይወት እዩ ንዓኻ ድህበካ። ንሱ ዝረኣየሉ ህይወት። ንስኻ ተጠሚቕካ ክትስእ ከለኻሲ ዓይንኻ ሰም ኣቢልካ ቋሕ ከተብል ከለኻ እሱ እዩ ብዓይንትኻ ቋሕ ድብል። ንስኻ ኣረጊት ነብስኻስ ኣብኡ እንታይ ይገብር? ይመውት። ንሱ ክነብር እንታይ ይገብር ሽዑ? ይጅምር። ከይተሰበርካ ጥዑም ኣይተውፅን እያ። ጥዑም ነውፅእ ነርና ተንኾን ዝፋኑስ ምቹእ እዩ። ካብ ዝፋኑ ደውርድሲ ኣይነበሮን። ዝፋኑ ኣእላፋት ግዜ ኣእላፋት፣ ኣሽሓት ግዜ ኣሽሓት መላእኽትስ እንታይ ኣሎ? ድባረኽዎ ኣሎ። ብሓይልን ብክእለትን ኣይኮነን። ሓንሳብ ብርቱዕ ክርስትያን ክትኮን ንርእስኻ ተተባብዓ። መዝሙር ወሊዕኻ ኣጆኺ ጆኺ ትብላ ምስ ሽዑ ፕሮግራም ከዓ ተውፅእ። ኣውፂኻ ከዓ እዚ ከዓ ክትገብሪ ኢኺ ሎማዓንቲ ሕራይ ዶ ትብላ። እዚኣ ከዓ ክትደግሚ ኢኺ፣ እዚኣ ከዓ ክትፅሊ ኢኺ። እዚኣ ምስ ጸለኺ ሽዑ ወንጌል ክትወፂ ኢኺ። ንጽባሒቱ ኩላ ጥፍእ። ሽዑ ሰይጣን ሓሳዊ ከምዚ ጌርካኒ ኢኻ እምበር ገለ ኮይንካ ካልኣይ ፕሮግራም ተወፅእ። ንጽባሒቱ ከዓ ጠፍኣካ። ሽዑ ከምኡ ኮይኑ ህይወትካ። ክንኽእል ነርና እንተ ንኾንሲ የሱስ ኣይመፀን። ብሓይልን ብክእለትን ኣይኮነን ኢልዎ። ብምንታይ ደኣ? ብመንፈሰይ። ኣይክእልኔ። ንስኻ እቲ ኣረጊቱ ናገረይ ውሰዶ ክትብል ከለኻ እቲ ዝኽእል መፂኡ ኣብ ህይወትካ እንታይ ይገብር? ይነብር። ደይትኽእሎ ክትገብር ከለኻ ትርኢ ሽዑ። እቲ ቀደም ጭንቂ ዝኾነካ፣ ቀደም ትሃድም ነበርካ ሽም የሱስ ከይጽውዕሲ ጠጠው ኢልካ ሽም የሱስ ጸዊዕኻስ ድጸርፈካ ከዓ ተናዲ ክትሕጎስ ምእንታን። ደቂ መዛሙርቲ እኮ ከምኡ እዮም ገይሮም። ይዛረቡ ጥራሕ ኣይኮኑን ነይሮም። ምእንቲ ስሙሲ መከራ፣ ምእንቲ ስሙስ ክሓስሩሲ ብቑዓት ኮይኖም ስለ ዝተቖጸሩሲ ካብቲ ዋዕላ እንታይ እንዳገበሩ ኸዱ እዩ ዝብል? እንዳተሓጎሱ። ሕጂ ኣብቲ ኸይድና ንኣምላኽ ክንዛረብ ኢና ጽርፍ ከብሉና እዮም ሽዑ። እቲ ዝሓለፎም ከ እዮም ዘጣዕሶ። እንተኾይናስ ምስኡ ዘይንጻረፍ ከ እዩ። ተዘይኮነ ብርእስኻ እንድሕር ደኣ ተቢልካ፣ ዋ፣ እገብር እየ፣ ኣነ ኢኻ ትብል ሽዑ ሰለስተ መዓልቲ ክትክሕደኒ ኢኻ ትብል። ኣነ ገለ ፍንጠርጠ ካራ ተምጽእ ገለ ገለ ተመጽያ ግን ሽዑ ስኻ ኢኻ ትፈቕደን። ደርሁት ኢኻ ትፈቅድ። ሓደ፣ ክልተ፣ ሰለስተ። ብርእስኻ እንድሕር ደኣ ተበጊስካ ሰዓታት ኢኻ ትፈቅድ። ኣምላኽ እንድሕር ኣበጊስካ ነፍሳት ኢኻ ትፈቅድ ሽዑ። ሓደ ነፍሲ፣ ክልተ ነፍሲ፣ ሰለስተ ነፍሲ፣ ኣርባዕተ ነፍሲ እንዳልካ ትፈቅድ። ንኣምላኽ ድማ እታ መንግስቱ እንታይ ትገብር? ተዕቢ። ከምኡ ስለ ዝኾነስ ብሓይልን ብክእለትን ኣይኮነን ኢሉ። ብምንታይ ደኣ? ብመንፈሰይ ደኣ እምበር ኢሉ። ኣብቲ መንፈስ እንታይ ኣሎ? ቅብኣት ኣሎ። ኣብቲ ቅብኣት ድማ ከምዚ ዓይነት ነገር ኣሎ። እምበኣር ከዚ ድሽተት ነገር እዩ፣ ጥዑም። ኣብ ቅድሚ ኣምላኽ ሲ ደስ ዘብል ዘጥዕም ሽቶ ዘለዎ ህይወት ሲ ክትነብር ትኽእል ማለት እዩ። ኣሜን። ሳኒማኪ ድበሃል ተኽሊ ብዕብራይስጥ እንታይ ይበሃል? ቂዳ። ትርጉሙ ኸ ቃል ብቓል እንታይ ትርጉሙ? ምንብርካኽ ማለት እዩ። እዚ ዓይነት ባህሪ ናይ ኣምላኽ ኣብ ህይወትካ ብቕብኣት ምስ ተቐበልካ እንታይ ትኾን? ቅድሚ ናትካ እንታይ ትገብር? ብርክኻ። ቅድሚ ኣፍካ ብርክኻ ይቕድመካ። ተንበርኪኽካስ ንኣምላኽ እንታይ ትብል? ጎይታይ እንታይ ክገብር እየ? እሱ እኮ ኣምላኽ እኮ። የሱስ እኮ ኣምላኽ እዩ። ናይ መስቀል እዋን ክበጽሕ ከሎ ግና እንታይ ገይሩ ንሱ? ተንበርኪኹ። ብጣዕሚ እዩ ዝገርመካ። ተንበርኪኹስ እንታይ ይገብር ነይሩ? ይጽሊ ነይሩ። ብዘሎ እቲ ኳሊቲ ናይቲ ቅብኣትሲ ብምልኣት ኣብኡ እንታይ ገይሩ ነይሩ? ተገሊጹ ነይሩ። ሽዑ ካብኡ ኸ እንታይ ሓትት ነይሩ? ፍቓድ። ፍቓድካ እንተ ደኣ ኮይኑስ፣ እዚ ነገር እዚ ሲ ካባይ እንታይ ይግበር ኢልዎ? ይሕለፍ እንዳበለ ኸይድ ነይሩ። ኣብ መወዳእቱ ድማ ፍቓዱ ደይኮነሲ ፍቓድ ኣቦኡ ክገብር ከሎስ ንርእዮ። እምበኣር እዚ ዓይነት ባህሪ፣ እዚ ዓይነት ኳሊቲ ኣብቲ ቅብኣት እንታይ ኣሎ? ይነብር። ከምቲ ዝበልናዮ እንድሕር ደኣ ኩሉ ሻዕ ትንበርከኽ እንተኾይንካ ካልእ እንታይ ኣለካ ማለት እዩ? ኣብ ቅድሜኻ ደው ድብል ኣሎ ማለት እዩ። ሓቀይ? ንመን ኢኻ ትንብርከኽ ዘላ? ነቲ ደው ዝበለ ኣምላኽ። ንሱ መን እዩ? እቲ ዝነበረን ዘሎን ዝመጽእን ህያው ኮይኑ ዝነብር ብርቱዕ ኣምላኽ። ኣብ ሚልክያስ 6:8 ንሪኦ ኣለና እንታይ ኢሉ? ኣታ ሰብ፣ ንሱ ሰናይ ዘበለ ከፍልጠካ፣ እግዚኣብሔር ቅንዕና ክትገብር፣ ምሕረት ክትፈቱ፣ ምስ ኣምላኹን ብትሕትና ክትመላለስ እንተዘይኮይኑስ፣ ካባኻ ዝደልዮ እንታይ እዩ? ኣምላኽሲ ካባና ዝደልዮ ነገርስ ወላ ሓደ እዩ የለን። ስራሕ እንተኾይኑ ባዕሉ ዝሰርሖ እዩ። ካባና ዝደልዮ ነገር እንታይ እዩ? ኣብ ቅድሚ ኣምላኽሲ ትሕት ምባል። ንስኻ ኣብ ህይወተይ ልዕል በል፣ ኣነ ኸኣ እንታይ ክኸውን? ትሕት ክብል እየ ክትብሎ ከላ። ከም ዝጨንቀካሲ ኢድ ሰብ እንታይ ትገብረካን እያ ኢልዋ? ኣይተገልግለካን እያ ኢሉ። ኣሜን። ሽዑ እቲ ስራሕ ናይ ኣምላኽ ክስራሕ ከሎ ኸኣ ትርእዮ ህይወትካ። ንኣምላኽ ዝኸውን ህይወት ክትነብር ከለኻ ኸኣ ትርእያ ኣለኻ ብኡ ኸኣ ጌርካ ማለት እዩ። ኣሜን። ኣውልዕ። ኣውሊዕ ኩላና ንፈልጦ ኢና መስለኒ። ኦሊቭ ትሪ ማለት እዩ። ካብዚ ኸኣ ጥዑም ዝኾነ ዘይቲ ኣሎ። ጥዕናኻ ካብ ኩሉ ዓይነት ዘይቲ እንድሕር ደኣ ኣሊናዮ፣ ናይ ኦሊቭ ትሪ ብጣዕሚ ሄልዚ ዝኾነ መግቢ፣ ዘይቲ እዩ። ሓቀይ? ኣውሊዕ ትሪ ዝተመረጸሉ ምኽንያትሲ እንታይ እዩ? ድሕር ኢልና ኣምላኽ ናቱ ክስታይ ኣለዎ። ቀዳማይ ነጥቢ እንድሕር ደኣ ኢልና፣ ካብ ኣብ እስራኤል ዝርከቡ ገሊኦም ጥንታውያን ዝኾኑ ኣግራብ ኣውሊዕ ልዕሊ 2000 ዓመት ዝዕድሚኡ ክንረክብ ንኽእል። ሓደ ተኽሊ ኣውሊዕሲ ቅድሚ 2000 ዓመት ዝተተኸለ ተኽሊ ኣውሊዕሲ ስጋብ ሕጂ ዝነብር ኣሎ። ይርዳእና ኣሎ? ዕድመ ከመይ ኢሉ እዩ ዝነብር እንድሕር ደኣ ኢልና፣ እንዳጠጠዐ፣ እንዳጸበቐ፣ ኣይኣርግን እዩ። እግዚኣብሔር ንተኽሊ ኣውሊዕ ዝመረጸሉ ምኽንያት እንታይ እዩ? ተኽሊ ኣውሊዕ ምሳሌ ጽንዓትን ተኣማናነትን ዘለኣለማዊ ኪዳን እዩ። ኣምላኽ ምሳኻ ኪዳን ከም ዘለዎሲ ዘብርህ ወይ ከዓ ዘዘክር ዓይነት ተኽሊ እዩ። ኣምላኽ እንታይ ይገብረካን ኢሉ? ዕሽሽ ከቶ ኸኣ እንታይ ይገብረካን ኢሉ? ኣይክሓድገካን ኢሉ። ባህርያትና ድኹማት ምዃንናስ እንታይ ይገብር እዩ? ይፈልጥ እዩ። ንሱ ግናስ እንታይ ኢልዎ? ዝተክኽ ጥዋፍሲ እንታይ ትገብርኒ ኢኻ ኢልዎ? ኣይተጥፍእን ኢኻ ኢሉ። እምበኣርከስ ከምቲ ክንዝምሮ ጸናሕናስ ምሕረት እግዚኣብሔርሲ ንዘለኣለም እዩ ዝነብር። ኣሜን። እንታይ ኢሉ ኣብ መዝሙር 52:8? ኣነ ግና ኣብ ቤት ኣምላኽ ከም ልምዕቲ ኣውሊዕ እየ። ዳዊት ክዛረብ ከሎ እንታይ ይብል ዘሎ? ኣብ ቤት ኣምላኽስ ንዘለኣለም ከም ዝነብር እዩ ዝዛረብ ነይሩ። ኣብ ካልእ ጥቕሲ ኸዓ ንሪኦ ከለና፣ ሳህልን ምሕረትንሲ ብዘሎ ዕድመይ ክስዕባኒ እየን እሞ፣ ኣብ ቤት እግዚኣብሔር ድማ እንታይ ክገብር ኢሉ? ንዘለኣለም። ተኽሊ ኣውሊዕ ምስላ ናይ ዘለኣለምናዊት እዩ። ዘለኣለማዊ ህይወት ንምንባር ንዕኡ ዝምስል ገረብ እዩ። እንታይ ኢሉ? ኣነ ግና ኣብ ቤት ኣምላኽ ከም ልምዕቲ ኣውሊዕ እየ። ኣብ ጸጋ ኣምላኽ እውን ንዘለኣለም ኣለም እንታይ ይገብር ኢሉ? እውከል። ቅድሚ 2000 ዓመት ኣውሊዕ ዝነበረት እንድሕር ደኣ ሪኻ ሕጂ ኸዓ ኣውሊዕ። ባህሪኻሲ ከይለወጥካ ኣብ ቅድሚ ኣምላኽ ከምኡ ኢልካ ንኽትነብር ዘኽእለካ ሓይሊ ካብ ኣምላኽ ምቕባል ማለት እዩ። ዳዊት ካብ መጀመርያ ኣምላኽ እዩ ድኽእል ነይሩ። ክሳብ ዝሞት ከ እንታይ ይብል ነይሩ? ኣብ ርእሱ ክተኣማመን ከሎ፣ ኣብ ርእሱ ክሳይ ከብል ከሎ ዳዊት ርኢና ዲና? ስጋብ እርጋኑ ንኣምላኽሲ እንታይ እንዳገበረ? ክሳብ ሞቱሲ ንኣምላኽ እንዳስተማቐረ፣ ሓይሊ ኣምላኽ እንዳውረየ፣ ብዛዕባ ኣምላኽ እንዳተዛረበስ እንታይ ኮይኑ? ሞይቱ። እንታይ ማለት እዩ? እዚ ዓይነት ቅብኣት እዚ ምስ ተቐበልካሲ ጉዕዞኻ ከወድእ ዝኽእል፣ ባህሪኻ ከይቀየርካሲ ጉዕዞኻ ከወድእ ዝኽእል ሓይሊሲ ካብ ኣምላኽ እንታይ ትገብር ኣለኻ ማለት እዩ? ትቕበል ኣለኻ ማለት እዩ። ኣሜን። ከምቲ ዓንቶይ ንሪኦ ነበርና፣ መንፈሳዊ መከራ ክትካፈልስ እንታይ ክትከውን ኣለካ? ብቑዕ ክትከውን ኣለካ። እቲ ብቕዓት ድማ ካበይ ድወፅእ? ካብቲ መንፈስ፣ ካብቲ ቅብኣት። ኣብቲ ቅብኣትስ ኣብኡስ እንታይ ኣሎ? ሓይሊ ኣሎ። እንታይ ኢሉ? ኣብ ግብረ ሃዋርያት 5:41፣ ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩ፣ ኣብ ቅድሚ እቶም ዋዕላሲ እናተሓጎሱ ከዱ እብለና። እምበኣርከስ ሓሳብና ከነጠቓልል ምስ ግዜና፣ ግዜ ቁሩብ ከይዳ ስለ ዘላ፣ መንፈስ ኣምላኽ ምስ ተማልኣኻ፣ ባህሪ ኣምላኽ ኢኻ ትምላእ። ኣምላኽካ ዓቢ ተኾይኑ፣ ንስኻ እንታይ ትኾን? ዓቢ ትኾን። ኣምላኽካ ብርቱዕ ተኾይኑ፣ ንስኻ እንታይ ትኾን? ብርቱዕ ኣምላኽ ትኸውን። ኣሜን። ብዛዕባ እዚ ነገር እዚ ንእሽተይ ክንጽሊ ኢና እሞ፣ ከከም ዝጥዕመና ኮይና ንጽሊ ኢና። ኣሜን። እስከ ንእግዚኣብሔር ኣቦ ነመስግኖ። የስ። ኦ እግዚኣብሔር ኣቦ፣ ብወድኻ ብየሱስ ክርስቶስ ስም ስለዛ መዓልቲ እዚኣ ነመስግነካ ኣለና። ንስኻ ዝገበርካዮ ኩሉ ኣብ ህይወትና ጽቡቕ እሞ ክበር ተመስገን ንበሎ። እስከ ኣብ ህይወተይ ዝኸውን ዘበለ ኩሉ ንኽብርኻ ይኹን እንዳበልና ክንጽሊ ኢና። ደቂቕ ህይወትና ንኣምላኽ ክነረክብ ኢና። ኣብ ህይወተይ ዝፍጸም ዘበለ ኩሉ ብኣፍልጦኻ ይኹን ንበሎ። እቲ ኣባይ ክትሰርሖ ደለኻዮ ነገር ኩሉ ስርሓዮ ኢልና ንርእስና እስከ ንሃቦ። ከይተርፈኒ ንበሎ። እደሊ ኣለኹ ምሳኻ ክጠብቕ ንበሎ። እደሊ ኣለኹ ጥዑም ክጨኑ ንበሎ። ምእንታኻ ኢሉ ዝስበር ነገረይ ጥዑም ሽቶ፣ ንዓኻ ባህ ዘብል ሽቶ ክህብ ኢልና እስከ ንጸሊ። ኣብ ኣምላኽና እስከ ንወከል። የስ፣ ንሱ ይኽእል እዩ ኣምላኽና። ኦ ህያው መንፈስ ቅዱስ ተቋጻጸረና ንበሎ። ንስኻ ምለኸና ንበሎ። ንስኻ ንህይወተይ ግዛእ ንበሎ። ንስኻ ንህይወተይ ምለኽ ንበሎ። ነመስግኖ ንኣምላኽና እስኪ። ኣብ ቃንዛና እውን እንተኾነ ዕላማ ትፈጥር ስለ ዝኾንካ ነመስግነካ ኣለና ንበሎ። ኣብቲ ንሕና የለን ዝበልናሉ ነገር ንስኻ ህያው ትኾን ኣምላኽ ስለ ዝኾንካ ነመስግነካ ንበሎ። ግዜ ወሲድና እስከ ነመስግኖ። ጎይታ የሱስ ንስኻ ዓቢ ኢኻ ንበሎ። እቲ ንዓኻ ዘለና ኒሕ ዳግማይ ስለ ዘዕበኻ ንበሎ። ዳግማይ ስለ ዘቃጻጸልካ ነመስግነካ ኣለና ንበሎ። ከም ድኻምና ዘይትጥምት ኣምላኽ። ከም ፍጥረትና ደይትንዕቐና ኣምላኽ። ከማና ከም ሰብ ብብዙሕ ብዘይ ሓጢኣት ዝተፈተንካ፣ ድኻምና ድማ ዘይትንዕቕ ኣምላኽ ንበሎ። ደንግጸለይ ኣብ ህይወተይ ንበሎ። ኩላትና መንገድና ህይወትናን ንፈልጥ ኢና። ሓድሽ ህይወት ክነብር እደሊ ኣለኹ ንበሎ። ንዓኻ ዝበቅዕ ህይወት ክነብር እደሊ ኣለኹ ንበሎ። ንስኻ ንዓይ ርኢኻ ደስ ክብለካ እደሊ ኣለኹ ንበሎ። ንስኻ ንዓይ ርኢኻ ባህ ክብለካ እደሊ ኣለኹ ንበሎ። ውሽጠይ ፈትሽ ንበሎ። እቲ መንፈስ ኣምላኽሲ መዓሙቕ ኣምላኽ ከይተረፈ ይምርምር ኢሉ። ኩሉ ሕቡእ ዘበለ ነገር ንስኻ ትፈልጥ። ካባይ ዝተሓብኣኒ ዘበለ ነገር ንስኻ ትፈልጥ። ንዓኻ ዘየኽብረካ ዘበለ ኩሉ ካብ ህይወተይ ይለቐቕ እንዳበልና ንጸሊ። ንስኻ ቁረጽ እንዳበልና ንጸሊ። የስ፣ ተመስገን። ህያው ዝኾንካ ኣምላኽ ነመስግነካ ኣለና። የስ፣ ተባረኽ። ልዕል በል ንበሎ። ክበር ከይበልናካ ክቡር ዝኾንካ ህያው ኣምላኽ። በቲ ንኽብርኻ ኢሉ ዝቃጸል ልቢ፣ ዝለዓል ጥዑም ጨና፣ ንኣምልኾ ዝኸውን ዘብህግ ነገር ንዓኻ ነቕርበልካ ኣለና ንበሎ። ኣብ ህይወተይ ዝመደብካዮ ዘበለ ነገር ኩሉ ኣይትረፈኒ ንበሎ። ንጸሊ። ካብ መንገድኻ ክወጽእ ኣይደልን እየ ኢልና ንጸሊ። ካብ ህላውነትካ ክርሕቕ ኣይደልን እየ እንዳበልና ንጸሊ። እደሊ እየ ምሳኻ ክኸውን ንበሎ። እደሊ እየ ምሳኻ ክጠብቕ ንበሎ። ኣይተርሕቐኒ ንበሎ። ብገመድ ፍቕርኻ ንስኻ ሰሓበኒ ንበሎ። ካባይ ጥዑም ጨና ይውጻእ ንበሎ። ካባይ ጥዑም ጨና ይሸትት ንበሎ። ንዓኻ